ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሳልሳይ መድረኽ ዙር ጋቦን ላትሮፒካል ኣሚሳ ቦንጎ ረቡዕ 25 ጥሪ ብሳልሳይ መድረኽ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 123 ኪሎ ሜተር ዝርሕቐት ውድድር እዮም ኣካይዶም። ዕዉት ካልኣይ መድረኽ ዝነበረ ፈረንሳዊ ኣባል ክለብ ቶታል ኤነርጂስ ጄሶን ቴሶን ብገምጋም ኣብ ሰዓት 49.9 ኪሎ ሜተር እናተጓዓዘ ደጊሙ ዕዉት መድረኽ ዙር ጋቦን ኮይኑ ተዓዊቱ። ዴንማርካዊ ኣሌክሳንደር ሳልቢን ፈረንሳዊ ጎፈር ሱፐን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ኤርትራውያን ተቐዳደምቲ ዝሓዝዎ ደረጃታት ምስ እንዕዘብ ካብ ዕዉት ግዜ ከይከሰሩ ኣባል ቱርካዊት ክለብ በይኮዝ ናትናኤል ብርሃነ መበል 13፣ ቻምፒዮን ኣፍሪቃ 2022 ሄኖክ ሙሉብርሃን መበል 14፣ ኤፍሬም ገብረሂወት መበል 17፣ ኣኽሊሉ ኣረፋይነ መበል 24፣ ዳዊት የማነ መበል 29፣ ሜሮን ተሸመ ብሸውዓተ ካልኢታት ድሒሩ መበል 36፣ ሚካኤል ሃብቶም ጎሚስታ ብ1 ደቂቕን 32 ካልኢታትን ድሒሩ መበል 64 ደረጃ ሒዙ ውድድሩ ዛዚሙ። ፈረንሳዊ ጄሶን ቴሶን ብውህሉል ግዜ ብ7 ሰዓትን 56 ደቂቕን 6 ካልኢታትን መሪሕነት ዙር ጋቦን ካብ ወዲ ሃገሩን ወዲ ጋንቱን ጀፈሪ ሱፐ ተረኪብዎ። ጀፈሪ ሱፐ ብሰለስተ ካልኢታት ድሒሩ ካልኣይ፣ ካልእ ፈረንሳዊ ሲሪል ባርተ ድማ ብ15 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኤርትራዊ ሄኖክ ሙሉብርሃን ካብ መራሒ ብ16 ካልኢታት ድሒሩ ሰለስተ ደረጃ ኣመሓይሹ ራብዓይ፣ ኣኽሊሉ ኣረፋይነ ብ20 ካልኢታት ድሒሩ 10ይ፣ ናትናኤል ብርሃነ ብተመሳሳሊ ግዜ ድሒሩ መበል 11፣ ኤፍሬም ገብረሂወት ብ22 ካልኢታት ድሒሩ መበል 21፣ ዳዊት የማነ ብተመሳሳሊ ግዜ ድሒሩ መበል 22፣ ሜሮን ተሸመ ብ1 ደቂቕን 43 ካልኢትን ድሒሩ መበል 36፣ ሚካኤል ሃብቶም ጎሚስታ ድማ ብ3 ደቂቕን 42 ካልኢታትን ድሒሩ መበል 46 ደረጃ ሒዙ ኣሎ። ብነጥቢ ፈረንሳዊ ጄሶን ቴሶን ብ77 ነጥቢ ቀዳማይ ኮይኑ ይመርሕ ኣሎ። ጀፈሪ ሱፐ ብ62 ነጥቢ ካልኣይ፣ ሄኖክ ሙሉብርሃን ብ53 ነጥቢ ሳልሳይ ተርታ ሒዞም ኣለዉ። ናትናኤል ብርሃነ ብ42 ነጥቢ ሻውዓይ፣ ኤፍሬም ገብረሂወት ብሽዱሽተ ነጥቢ መበል 24፣ ዳዊት የማነ ድማ ብሰለስተ ነጥቢ መበል 29 ተርታ ሒዞም ኣለዉ። ቤልጁማዊ ሌረን ቴጉለስ ብሸሞንተ ነጥቢ ኣንበሳ ዓቐብ ዙር ጋቦን ኮይኑ ይመርሕ ኣሎ። ስጳኛዊ ማሪዮ ኣፓሪሲዮ ብተመሳሳሊ ሸሞንተ ነጥቢ ካልኣይ፣ ኣኽሊሉ ኣረፋይነ ብሽዱሽተ ነጥቢ ሳልሳይ ተርታ ሒዞም ኣለዉ። ኤፍሬም ገብረሂወት ድማ ብሰለስተ ነጥቢ ሻውዓይ ተርታ ሒዙ ኣሎ። ሄኖክ ሙሉብርሃን ብ7 ሰዓትን 56 ደቂቕን 22 ካልኢትን ማልያ ብሉጽ መንእሰይ ዙር ጋቦን ካብ ቤልጁማዊ ሉዊስ ብለወ ተረኪብዋ። ሉዊስ ብለወ ብመዓልቲ ተበሊጹ ካልኣይ፣ ኣኽሊሉ ኣረፋይነ ድማ ብኣርባዕተ ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኤፍሬም ገብረሂወት ብሽዱሽተ ካልኢታት ድሒሩ ታሽዓይ ተርታ ሒዙ ኣሎ። ብጋንታ ፈረንሳዊት ቶታል ኤነርጂስ ብ23 ሰዓትን 49 ደቂቕን 24 ካልኢታትን ንዙር ጋቦን ብመሪሕነታ ትቕልሶ ኣላ። ቤልጂማዊት ጋንታ ቢንጎልን ሃገራዊት ጋንታ ኤርትራን ድማ ብመዓልቲ ተበሊጸን ብተመሳሳሊ ግዜ ካልኣይን ሳልሳይን ተርታ ሒዘን ኣለዋ። ራብዓይ መድረኽ ዙር ጋቦን 26 ጥሪ ተቐዳደምቲ ብዘካይድዎ ናይ 190 ኪሎ ሜተር ውድድር ቀጺሉ ክውዕል እዩ። ምስ ሃገራዊት ጋንታ ኤርትራ ብምዃን ኣብ ዙር ጋቦን ተጸሚዱ ዝርከብ ወዲ 18 ዓመት ኣኽሊሉ ኣረፋይነ ኣብዚ ዓመተ ስፖርት ምስ መጋቢት ጋንታ ኢንተርማርሼ ዋንቲ ሰርከስ ክጽንበር ምዃኑ እታ ጋንታ ኣብ ወግዓዊ መርበብ ሓበሬታ ወግዓዊ ገይራ። ኢንተርማርሼ ዋንቲ ሰርከስ ኣኽሊሉ ኣረፋይነ ኣብ ዝሓለፉ ዓመታት ኣብ ኣህጉራዊ ውድድራት ድሕሪ ዘመዝገቦ ዓወታት ተመሲጣ ኣብ መጻኢ ተካኢ ቢንያም ግርማይ ክኾነላ ምስታ መጋቢት ጋንታ ክትጽንብሮ ወሲና። ኣኽሊሉ ኣረፋይነ ድሕሪ ዙር ጋቦን ናብታ ቤልጂማዊት ጋንታ ተጸንቢሩ ምስ ናይ ትሕቲ 23 ዓመት ውድድራቱ ከሰላስል እዩ። ኣኽሊሉ ኣረፋይነ ኣብ ዝሓለፉ ዓመታት ዘመዝገቦም ኣህጉራዊ ዓወታት ምስ እንዕዘብ፣ ኣብ 2021 ኣብ ሻምፒዮን ኤርትራ ኣብ ናይ ጁኒየር ናይ ውልቂ ናይ ግዜ ክሮኖሜተር ካልኣይ ኮይኑ ተዓዊቱ። ኣብ 2022 ኣብ ቻምፒዮን ኣፍሪቃ ኣብ ናይ ውልቂ ናይ ግዜ ውድድር ናይ ጁኒየር ቀዳማይ ወጺኡ ወርቂ መዳልያ ኣብ ክሳዱ ኣንጠልጢሉ። ኣብ ናይ ጽርግያ ውድድር እውን ካልኣይ ተርታ ሒዙ ብሩር መዳልያ ወሲዱ። ካብዚ ብተወሳኺ ኣብቲ ኣብ ግብጺ ዝተኻየደ ቻምፒዮን ኣፍሪቃ ሃገራዊት ጋንታ ኤርትራ ኣብ ናይ ጁኒየር ናይ ጋንታ ናይ ግዜ ውድድር ወርቂ መዳልያ ክትወስድ እውን እጃሙ ተጻዊቱ እዩ። ብ24 ሰነ ኣብ ከተማ ኣስመራ ኣብ ዝተኻየደ ቻምፒዮን ኤርትራ እውን ኣብ ናይ ጁኒየር ናይ ውልቂ ናይ ግዜ ውድድር ቀዳማይ ኮይኑ ተዓዊቱ። 26 ሰነ ኣብ ዝተኻየደ ናይ ጽርግያ ውድድር ድማ ሻምናይ ተርታ ሒዙ ውድድሩ ዛዚሙ። ብ20 መስከረም ኣብ ኣውስትራልያ ኣብ ዝተኻየደ ቻምፒዮን ዓለም ናይ ጁኒየር ናይ ውልቂ ናይ ግዜ ውድድር ማልያ ሃገራዊት ጋንታ ኤርትራ ለቢሱ መበል 41 ተርታ ምሓዙ ዝዝከር እዩ። ጽቡቕ ዕድል ንኣኽሊሉ ኣረፋይነ። 25 ጥሪ ኣብ ስጳኛ ኣብ ዝተኻየደ ናይ ሓደ መዓልቲ ውድድር ትሮፊዮ ካልቪያ ብዓወት ፖርቱጋላዊ ኣባል ኢንተርማርሼ ዋንቲ ሰርከስ ሮይ ኮስታ ተዛዚሙ። ኣብዚ ተቐዳደምቲ 150.1 ኪሎ ሜተር ዝሸፈነ ውድድር ሮይ ኮስታ ንውድድሩ ብ3 ሰዓትን 57 ደቂቕን 30 ካልኢታትን ብምዝዛም እዩ ቀዳማይ ኮይኑ ተዓዊቱ። ቤልጁማዊ ሉዊስ ቨርቫከ ካብ ዕዉት ግዜ ከይከሰረ ካልኣይ፣ ኣየርላንዳዊ ቤን ሄይሊ ድማ ብሓደ ካልኢት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ኣብዚ ውድድር ኤርትራዊ ቢንያም ግርማይ ክሳተፍ ምዃኑ ተገሊጹ እኳ እንተነበረ፣ ኣብ ምዉት ሰዓት ግን ካብቲ ውድድር ከም ዝተኣልየ ተገሊጹ። ቢንያም ግርማይ ኣብቲ ሓሙስ 26 ጥሪ ኣብ ስጳኛ ዝካየድ ትሮፊዮ ፖርት ዲ ኣልኩድያ ዝተሰምየ ናይ ሓደ መዓልቲ ውድድር እውን ክሳተፍ እዩ ክትብል መርበብ ሓበሬታ ፕሮ ሳይክሊንግ ስታትስ ሓቢራ ኣላ። ኣብዚ ናይ ሓደ መዓልቲ ውድድር ተቐዳደምቲ 158.6 ኪሎ ሜተር ክሽፍኑ እዮም። ቢንያም ግርማይ ዝሓለፈ ዓመት ኣብዚ ውድድር ተሳቲፉ ቀዳማይ ደረጃ ሒዙ ውድድሩ ከም ዝዛዘመ ዝዝከር እዩ። ኣብዚ ውድድር ካብ ቢንያም ግርማይ ብተወሳኺ ኣብቲ 25 ጥሪ ዝተኻየደ ትሮፊዮ ካልቪያ ዝተሳተፉ ፈረንሳዊ ጉላመ ማርቲን፣ ደቡብ ኣፍሪቃዊ ሉዊስ ሜንከዝ፣ ኣሜሪካውያን ኔልሰን ፓውለስን ብራንደን ማክናልትን፣ ኢጣልያዊ ማቴዮ ተረንቲን፣ ፈረንሳዊ ዋረን ባርጊል፣ ኢጣልያዊ ዲያጎ ኡሉሲ፣ ፈረንሳዊ ኣክሲል ዚንጊለም፣ ስጳኛዊ ጄሱስ ሄራዳ፣ ቤልጁማዊ ቲም ዌለንስ፣ ስጳኛውያን ጋርሻን ኣሌክስ ኣራምቡሩን፣ ኢጣልያዊ ቪቸንዞ ኣልባኔሲ፣ ቤልጁማዊ ማውሪ ቫን ሰቨናን፣ ፈረንሳዊ ጁልያን ኣላፊሊፕ፣ ጀርመናውያን ሌናርድ ካምናር፣ ማከስ ካንተርን፣ ኢጣልያዊ ኣንድሪያ ፒኮሎ፣ ፈረንሳዊ ፍሎረንስ ሰኒሸል፣ ኢጣልያዊ ዴቪድ ቫለሪን፣ ፖርቱጋላዊ ሩይ ኮስታን ክሳተፉ እዮም። ኣብ ዝሓለፉ ዓመታት ነዚ ውድድር ዝተዓወቱ ተቐዳደምቲ ምስ እንዕዘብ ኣብ 2003 ኣላን ዴቪስ፣ ኣብ 2004 ከምኡውን ኣብ 2005 እስጳኛዊ ኦስካር ፌረር ኣከታቲሉ ተዓዊቱ ኣሎ። ኣብ 2013 ኣውስትራልያዊ ሃዋርድ ተዓዊቱ ኣሎ። ኣብ 2014 ጂያኒ ሜርስማን ተዓዊቶም። ኣብ 2021 ኣንድሬ ግሪፕል፣ ኣብ 2022 ድማ ቢንያም ግርማይ ተዓዊቱ ኣሎ። ፖርቱጋላዊ ናይ የማን ተኸላኻላይ ኣርሰናል ሴድሪክ ሱዋረዝ ካብ ለንደን ከይረሓቐ ናብ ፉልሃም ብልቓሕ ንዝቕጽሉ ሽዱሽተ ኣዋርሕ ክጽንበር ኣብ ስምምዕ ከም ዝበጽሐ ጎል.ኮም ሓቢራ። እቲ መስርሕ ክሳብ መወዳእታ መዓልታት ናይ ሰሙን ተፈጻምነቱ ክረክብ ምዃኑን ድሕሪ ምዝዛም እቲ መስርሕ ዝኾነ ብቐዋምነት ናይ ምስግጋር ዝብል ውዕላት ከም ዘይተጠቓለለን እታ መርበብ ሓበሬታ ወሲኻ ገሊጻ። ፉልሃም ሴድሪክ ዝኽፈሎ ሰሙናዊ 100,000 ፓውንድ ክትከፍል እያ ኣብ ስምምዕ በጺሓ። ኣሰልጣኒ ፉልሃም ፖርቱጋላዊ ማርኮ ሲልቫ ንተዓጻጸፍነት ሴድሪክ ካብ ዘድንቑ ኣሰልጣኒ ኮይኑ፣ ነቲ ተኸላኻላይ ናብ ክራቨን ኮቴጅ ንምግዓዝ ከም ቀዳማይ ዕላማ ገይሩ ክሰርሓሉ ከም ዝጸንሐ ይፍለጥ። ብዘይካዚ ማርኮ ሲልቫ ሴድሪክ ብዝደለቦ ተመክሮን ኣብ ኣርሰናል ዝሃነጾ ናይ ዓወት ኩነተ የእምሮን ናብ ተጻወቲ ከሰጋግረሉ ብምባል እዩ ነቲ መስርሕ ኣብ ዝሓጸረ ግዜ ተፈጻምነቱ ክለብስ ንቦርድ ፉልሃም ክጠርዕ ጸኒሑ። ሴድሪክን ማርኮ ሲልቫን ኣብ ፖርቱጋል ኣብ ስፖርቲንግ ሊዝበን ብሓንሳብ ሰሪሖም ምንባሮም ዝዝከር እዩ። ድሕሪ በን ዋይትን ቶሚያሱን ሳልሳይ ምርጫ ሚኬል ኣርቴታ ኮይኑ ዝቐረበ ሴድሪክ፣ ኣብዚ ዓመተ ስፖርት ኣብ ኣርባዕተ ግጥማት ኣርሰናል ጥራይ እዩ ናይ ምስላፍ ዕድል ረኺቡ። ናብ ፉልሃም ተጓዒዙ ዝሓሸ ናይ ጸወታ ግዜ ክረክብ ከም ዝኽእል ድማ እምንቱ እዩ። ክለባት ኣርሰናልን ማንቸስተር ዩናይትድን ካብ ሃገርና ኤርትራ ጀሚርካ ኣብ ኣህጉር ኣፍሪቃ ብቑጽሪ ብርክት ዝበሉ ሰዓብቲ ዘለወን ጋንታታት ኤውሮጳ እየን። ኣብ ኣህጉር ኣፍሪቃ ዝርከቡ ደገፍቲ እዘን ክልተ ጋንታታት ብማሕበር ተጠርኒፎም ኣብ ምልጋስ ደምን ምግራብን ዝኣመሰሉ ንጥፈታት የካይዱ እዮም። ዝሓለፈ ሰንበት እዘን ክልተ ጋንታታት ኣብ መድረኽ ፕሪምየር ሊግ እንግሊዝ ተራኺበን ነይረን። ኣብቲ ግጥም ድማ መራሒት ፕሪምየር ሊግ እንግሊዝ ኣርሰናል ካብ ኤዲ ኒኬቲያ ክልተ ሸቶታት፣ ካብ ሳካ ድማ ሓንቲ ሸቶ ብምርካባ ነታ ካብ ራሽፎርድን ማርቲነዝን ክልተ ሸቶ ዘመዝገበት ማንቸስተር ዩናይትድ 3 ብ2 ረቲዓ መሪሕነታ ዓቂባ እያ። ኣብ ጂንካ ዝተባህለት ሓንቲ ካብ ከተማታት ኡጋንዳ ዝርከቡ ደገፍቲ ኣርሰናል ጽባሕ ጸወታ ማለት ሶኒ ኣብ መካይንን ሞተር ብሽክለታን ተጻዒኖም ናይታ ጋንታ ማልያ ለቢሶም ዝተሰንዐ ጽዋዕ ፕሪምየር ሊግ እንግሊዝ ሒዞም ኣብ ጎደናታት እታ ከተማ ሓጎሶም ጸንቢሎም። ይኹን እምበር እቲ ናይ ጽንብል ስነ ስርዓት ነዊሕ ክኸይድ ኣይከኣለን። ፖላይስ ናይታ ከተማ ነቶም ካብ ዓቐን ንላዕሊ ሓጎሶም ዝገልጹ ዝነበሩ ደገፍቲ ኣርሰናል ብምዕጋት ንሸሞንተ ካብኣቶም ኣብ ትሕቲ ቀይዲ ኣውዒሎሞም። ፖሊስ ናይታ ከተማ ኣብ ዘውጽኦ መግለጺ፣ እቶም ደገፍቲ ነቲ ጽምብል ንምክያድ ዝኾነ ፍቓድ ከም ዘይተዋህቦም ብምግላጽ ብረበሻ ከም ዝኸሰሶም ገሊጹ። ቤከር ካሱለ ዝተባህለ ኣብቲ ጽምብል ዝተሳተፈ ደጋፊ ኣርሰናል ድማ ብወገኑ፣ እንታይ ከም ዝበደልና ኣይንፈልጥን ኢና። ንሕና በቃ ጋንታና ኣርሰናል ኣብ ልዕሊ ማንቸስተር ዩናይትድ ዘመዝገበቶ ዓወት ኢና ንጽምብል ኔርና ክብል ገሊጹ። ደጋፊ ኣርሰናል ምዃኑ ዝተገልጸ ሓላፊ ፖሊስ ናይቲ ዞባ ጄምስ ሙቤ፣ እቲ ነቶም ደገፍቲ ኣርሰናል ቀሪቡሎም ዘሎ ክሲ ከቢድ ከም ዘይኮነ ብምሕባር፣ ውድድር ፕሪምየር ሊግ እንግሊዝ ጌና ኣብ ፍርቂ ከሎ ማዕረ ክንድዚ ጽምብል ምግባሮም ከም ዝገረሞ ግን ካብ ምግላጽ ኣይተቖጠበን። ጄምስ ሙቢ ኣብ መግለጺኡ፣ እዞም ደገፍቲ ኣርሰናል ነቲ ጽምብሎም ውሑስ ክኾነሎም ዝኾነ ናይ ፖሊስ ፍቓድ ኮነ ሓገዝ ኣይሓተቱን። ኣነ ንባዕለይ ደጋፊ ኣርሰናል እየ። ነቶም ዝሓዝናዮም ደገፍቲ ናብ መደበር ፖሊስ ምስ ኣምጻእናዮም ብዛዕባ መሰረታውያን ሓቅታት ኣርሰናል ዘይፈልጡ እዮም ጸኒሖምና። እቲ ኣርሰናል ከይተሳዕሩ ውድድሮም ዝፈጸሙሉ ዓመት መዓስ እዩ ኢልና ምስ ተወከስናዮም ኣብ 2007 እዩ ክብሉ እዮም መሊሶምልና ክብል ኣመሓዳሪ ፖሊስ ናይቲ ዞባ ጄምስ ሙቤ ገሊጹ። ባርከ ዝኸበርኩም ተኸታተልቲ ሲኔማ ሰመረ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም።